ኣርእስተ ዜና። ትካላት ሃይማኖት ምስ ቦታ ተተሓሒዙ ዘልዕልዎም ሕቶታት ከከም ኣግባብነቶም ምላሽ ከም ዝረኽቡ ቀዳማይ ሚኒስተር ዶክተር ኣብይ ኣሕመድ ገሊጾም። ኣብ ክልል ትግራይ 54,956 ሄክታር መሬት ብዝራእቲ ኣሕምልትን ፍረምረን ከም ዝተሸፈነ ቢሮ ሕርሻ እቲ ክልል ኣፍሊጡ። ካብ ወጻኢ፣ ኣብ ሩስያ ንዝሓለፉ ሰለስተ መዓልታት ኣብ ዝተሳለጠ ፕሬዝዳንታዊ መረጻ ወዲ 71 ዓመት ቭላድሚር ፑቲን ንቐጸልቲ ሽዱሽተ ዓማውቲ ክመርሑ ዘኽእሎም ድምጺ ረኺቦም። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ መኣዲ ዜና ካብ ሰዓት ጀሚሩ ናባኹም ከብል እዩ። መኣዲ ዜና እናመራሕኹ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ቀዳማይ ሚኒስተር ዶክተር ኣብይ ኣሕመድ ምስ ዳይሬክተር ባንክ ዓለም ኣብ ኢትዮጵያ ኡስማን ዲዮን ዘትዮም። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ ኡስማን ዲዮን ኣብ ዝሓለፉ ዓማውቲ ንኢትዮጵያ ንዝገበርዎ ኩለመዳይ ሓገዝ ድጋፍ ኣመስጊኖም። ኣብ ዝሓለፉ ክልተ ኣዋርሕ ልዕሊ 9,500 ሰባት ብሕማም ንፍዮ ከም ዝተትሓዙ ኢንስቲትዩት ጥዕና ሕብረተሰብ ኢትዮጵያ ኣፍሊጡ። ኣብ 10 ክልላት ኣብ ዝርከባ 91 ወረዳታት እቲ ሕማም ከም ዘሎ ኣብቲ ኢንስቲትዩት መተሓባበሪ ጉጅለ ትዕዝብትን ምላሽን ኣይተ ሚክያስ ኣላዩ ገሊጾም። በዚ ድማ ኣብ ዝሓለፉ ክልተ ኣዋርሕ ልዕሊ 9,500 ሰባት ብሕማም ንፍዮ ተታሒዞም፣ ህይወት 63 ሰባት ድማ ከም ዝሓለፈን ገሊጾም። ዝርግሐ እቲ ለበዳ ብስፍሓት ካብ መንጎ ዝረኣየለን ክልላት ኦሮሚያ፣ ኣምሓራን ማእኸላይ ኢትዮጵያን ቀዳሞት ከም ዝኾነ ሓቢሮም። ለበዳ ሕማም ንፍዮ ንምክልኻል ስሩዕ ክታበት ምጥንኻርን ክታበት ዘይወሰዱ ህጻናት ናይ ምኽታብ ስራሕን ከም ዝቐጸለ ብምግላጽ፣ ኣብ ክልተ ኣዋርሕ ልዕሊ 2 ሚልዮን ህጻናት ከም ዝተኸተቡ ኣፍሊጦም። ኣብ ዝሓለፉ ሰለስተ ዓመታት ልዕሊ 57,000 ሰባት ብሕማም ንፍዮ ከም ዝተትሓዙን ልዕሊ 460 ሰባት ድማ ህይወቶም ከም ዝሓለፈን ኣዘኻኺሮም። ኣብ ኣዲስ ኣበባ 2.3 ሚልዮን ነበርቲ ተረባሕቲ ግልጋሎት መድሕን ጥዕና ከም ዝኾኑ ቢሮ ጥዕና እቲ ከተማ ኣፍሊጡ ኣሎ። ዳይሬክተር ማሕበረሰባዊ መድሕን ጥዕና እቲ ቢሮ ኢብራሂም ተካ ንፋና ብሮድካስቲንግ ኮርፖሬት ከም ዝበልዎ፣ ማሕበረሰብ ብዛዕባ መድሕን ጥዕና ዘለዎ ግንዛበ ካብ እዋን ናብ እዋን ክብ ብምባሉ ቁጽሪ ተረባሕቲ ክውስኽ ክኢሉ እዩ ኢሎም። ብመሰረት እዚ ኣብ 2015 ዓመተ ምህረት 2.1 ሚልዮን ዝነበረ ቁጽሪ ተረባሕቲ ኣብዚ ሕዚ እዋን 2.3 ሚልዮን ንክኸውን ክኢሉ እዩ ኢሎም። ምምሕዳር እቲ ከተማ ከፊሎም ምሕካም ንዘይኽእሉ 480,000 ዜጋታት ክፍሊትን ብብርኪ ፌዴራል ግልጋሎት ጥዕና ንክረኽቡን ድጎማ ሓዊሱ ብሓፈሻ 600 ሚልዮን ብር ድጎማ ከም ዝገበረ ገሊጾም። ግልጋሎት ኤሌክትሪክ ኢትዮጵያ ንቐጻሊ ሓሙሽተ ዓማውቲ ዘገልግል ሕድሳት ውዕሊ ግልጋሎት ቆጻሪ ኤሌክትሪክ ክሳብ 30 ሰነ 2016 ዓመተ ምህረት ከም ዘናውሐ ኣፍሊጡ። ዳይሬክተር ኮሙኒኬሽን ኮርፖሬት እቲ ትካል ኣይተ መላኩ ታየ፣ እቲ ሕድሳት ውዕሊ ቆጻሪ ካብ ዝወሰዱ ሓሙሽተ ዓመታት ዝመልኦም ዓማዊል ጥራሕ ዝጥምት እዩ ኢሎም። ኣብ እዋን ሕድሳት ምንም ዓይነት ክፍሊት ከም ዘየድሊ ምግላጾም ግልጋሎት ዜና ኢትዮጵያ ጸብጺቡ እዩ። ስለ ዝኾነ ዓማዊል ኣብ ከባቢኦም ናብ ዝርከብ ጨንፈር ብምኻድ ሕድሳት ንኽገብሩ ኣተሓሳሲቦም። ኣብ ኣዲስ ኣበባ ትግበራ ምዘናን ምደባን ሰራሕተኛታት መንግስቲ ተጀሚሮም። ቢሮ ፐብሊክ ሰርቪስን ልምዓት ሓይሊ ሰብን ከተማ ኣዲስ ኣበባ ምስ ምምሕዳር እታ ከተማ ብምትሕብባር ኣብ 16 ትካላት ከካይዶ ዝጸንሐ ምድላው ምዕራፍ ምዘናን ምደባን ሰራሕተኛታት ብምዝዛም ናብ ትግበራ ከም ዝኣተወ ገሊጾም። ሓላፊ እቲ ቢሮ ዶክተር ጣሰው ገብሬ፣ ጠለብ ለውጢ ስርዓት ኣሰራርሓ፣ ስርዓት ተሓታትነት ዘይምህላው፣ ጸገም ኣወሃህባ ግልጋሎት፣ ጸገማት ብቕዓት ምህላዎምን ሰራሕተኛን ስራሕን ዘይምምጥጣኖም ነቲ ለውጢ ምኽንያት ከም ዝኾኑ ገሊጾም። ብመሰረት እዚ ኣብ እዋን ምድላው ዝተፈላለዩ መጽናዕትታት፣ ምጽዳቕ ኣዋጅ 84/2016 ዝተፈላለዩ ስራሕቲ ክካየዱ ከም ዝጸንሑ ተዛሪቦም። ብተወሳኺ ናይ ኣወዳድባ ስራሕቲ ከም ዝተሰርሑ ድማ ሓቢሮም። ምድላው ደንብን መምርሕን ከም ዝተኻየደን ናብ ስራሕ ዝኣተዉ መምርሕታት ከም ዘለውን ኣዘኻኺሮም። ብመሰረት እዚ ኣብ 16 ትካላት ምልላይ ቴክኖሎጂን ስራሕቲ ምድላውን ከም ዝተፈጸሙ ኣብ መግለጺኦም ሓቢሮም። ወሲኾም እውን 42 ሓደሽቲ መሰረተ ልምዓታት ICT ናብ ስራሕ ከም ዝኣተዉ ተዛሪቦም። ምዘና ብቕዓት ሰራሕተኛታት ብመሰረት ዓለም ለኸን ሃገራውን መትከላት ምትግባሮም ብምግላጽ፣ ዝተዋሃበ ፈተና ስዒቡ ካብ ዝሓለፉ ሰራሕተኛታት እቶም 99.9 ሚእታዊ ከም ዝተመደቡ ገሊጾም። ልዕሊ 14,000 ሰራሕተኛታት ስልጠና ከም ዝወስዱ እውን ሓቢሮም እዮም። ማር ዜና እናቐጸለ እዩ። ሕዚ ድማ ብዝርዝር ናብ ዝሓረናዮም ጉዳያት ሓሊፍና። ትካላት ሃይማኖት ምስ ቦታ ተተሓሒዙ ዘልዕልዎም ሕቶታት ከከም ኣግባብነቶም ምላሽ ከም ዝረኽቡ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ነዚ ዝበሉ ምስ ካውንስል ኣብያተ ክርስቲያናት ወንጌላውያን ኢትዮጵያን ምስ ኣባል ተወከልቲ እተን ኣብያተ ክርስቲያናት ኣብ ዝነበሮም ዘተ እዮም። ንጸብጻብ ሰለሙን ከበደ፣ ጌታቸው ኣለሙ። ቀዳማይ ሚኒስትር ኣብይ ኣሕመድ ምስ ወከልቲ ካውንስል ወንጌላውያን ኣብያተ ክርስቲያን ኢትዮጵያን ካብ ዝተፈላለያ ክልላት ምስ ተውጻጽኡ ወከልቲ ኣባል ኣብያተ ክርስቲያናትን ዘትዮም። ተሳተፍቲ እቲ ዘተ መንግስቲ ጸገማት እዛ ሃገር ንምፍታሕ ምስ ዝተፈላለዩ ክፋላት ማሕበረሰብ ይገብሮ ዘሎ ዘተ ዝተባባዕ እዩ ኢሎም። በተለይ ሰሞኑን እየተደረገ ያለው ብፍላይ እዚ ሎሚ ቅነ ይግበር ዘሎ ንኹለን ኣብያተ እምነት ከይፈለኻ ምስ መራሕቲ ሃይማኖት ዝሳለጥ ዘሎ ልዝብ ኣዝዩ ዘተባብዕ እዩ። በወንጌል አማኞች ላይ ቤት በብዙ ቦታ ላይ ያለ ኣብ ልዕሊ ኣመንቲ ወንጌል ኣብ ብዙሕ ከባብታት ዘጋጥም ቦታ ናይ ምስኣን ጸገም ኣሎ። ከቅርብ ጊዜ ወዲህ እያጋጠመን ያለው ካብ ቀረባ እዋን ንነዘ የጋጥመና ዘሎ እቶት ግብሪ ዝበሃል እዩ። ኣብያተ ክርስቲያን ዝሰርሕኦ ግልጋሎት ትምህርቲ ይኹን ጥዕና፣ ኩሉ ማሕበራዊ ግልጋሎት ንሕብረተሰብ ግልጋሎት ንምሃብ እዩ። እዚኣቶም ናቶም ቆላሕታ እንተዝረኽቡ ንምባል እዩ። በከሰም በመልካ ሰዲ ኣብያተ ክርስቲያናትና ካብ ዝዕጸዋ ዓመት ገይረን ኣለዋ። እዚ ጉዳይ ምስ ሚኒስትር ሰላም ተዘራሪብና ኣለና። እዚ ጉዳይ ግና መዕልቦ ኣይረኸበን። ኣብ ኣሳይታ ቤተ ክርስቲያን ሙሉ ወንጌል ተዓጽዩ እዩ። ስለዚ ቀዳማይ ሚኒስተር ነዚ ጉዳይ ርኢኹም ቅልጡፍ መልሲ ንኽትህቡና ሓደራ ክብል ይፈቱ። ኣባል ኣብያተ ክርስቲያናት ካውንስል ወንጌላውያን ኣብያተ ክርስቲያናት ዘለወን ጸገም መምለኺ ቦታን ምስ ግብሪ ዝተኣሳሰሩ ሕቶታትን ይረኣየልና ድማ ኢሎም። እቶም ተወከልቲ ካብዚ ብተወሳኺ ኣብ ልዕሊ ኣብያተ ክርስቲያን ዝፍጸሙ መጥቃዕትታትን ኣብ ገለገለ ከባብታት ብዘይግቡእ ምዕጻዎምን መንግስቲ ፍታሕ ንኽገብረሉ ጸዊዖም። ቀዳማይ ሚኒስትር ኣብይ ኣሕመድ ነቶም ሕቶታት ኣብ ዝሃብዎ መልሲ፣ ምስ ቦታ ተኣሳሲሩ ንዝተላዕሉ ሕቶታት ከከም ግቡእነቶም መልሲ ክረኽቡ እዮም ኢሎም። ቦታ በሚመለከት ቦታ ብዝምልከት ኣብ ቀረባ ተዘራሪብናሉ ኣለና። ፕሮቴስታንት ከም ፕሮቴስታንት ዘይኮነስ ከም ዜጋ መቕበርን መምለኽን ቦታ ከም ኩሉ ሰብ ይግበአኩም እዩ። ብዘይ ኣዋጅ ኢና ተወሪስና ዝበልኩምዎ ግና ተጋጊኹም ኢኹም። ብኣዋጅ ኢኹም ተወሪስኩም። ሕዚ ካብ ቤት ጽሕፈት ቀዳማይ ሚኒስትር ሰብ ወኪለ ኣለኹ። እዚ ተወሪሰ ትብልዎ ዘለኹም ክጽናዕ እዩ። ኩሉ ክምለስ ከም ዝኽእል ርግጸኛ ኣይኮንኩን። ዝተወሰኑ ግን ምርኣይና ኣይተርፍን። ንስኻትኩም ሓበሬታ ሃብዎም። ምስ ተጸንዐ ክንርእዮ ኢና። ዝተዓጸዋ ኣብያተ ክርስቲያናት ይከፈታ ንዝብል ሕቶ፣ እቲ ሓላፍነት ናይ ሚኒስቴር ሰላም ብምዃኑ ብኣኣቶም ኣቢሉ መልሲ ክረክብ እዩ ኢሎም። ግብሪ ክኽፈል ከም ዘለዎ እውን እቶም ቀዳማይ ሚኒስትር ሓቢሮም። አፋር፣ ሀላባ፣ ስልጤ፣ ኦሮሚያ። ዓፋር፣ ሃላባ፣ ስልጤ፣ ኦሮሚያ ምስ ምዕጻው ተኣሳሲሩ ዘሎ ሚኒስቴር ሰላም ኣብዚ ስለ ዘሎ ናትካ ስራሕ እዩ። ዝዓጸኹምወን ኣብያተ ክርስቲያን ብህጹጽ ክፈቱ ኢልካ ንገሮም። ግብርን ታክስን ምኽፋል ኣገዳሲ እዩ። ክትከፍሉ ኣለኩም፣ ክትጽልዩ ኣለኩም። ናብ ምኽፋል ታክስ ንኽትሰጋገሩ ናብኡ እዩ ሓሳብና ክንገብር ዘለና። ንምሕጋዝ እውን ድልዋት ክትኮኑ ኣለኩም። ጸገማት ሰላምን ዝቕባበ ዋጋን ኣብ ምፍታሕ ኩሉ ብጽሒቱ ክገብር ከም ዝግባእ እቶም ቀዳማይ ሚኒስትር ጸዊዖም። ኣብ ክልል ትግራይ 54,956 ሄክታር መሬት ብዝራእቲ ኣሕምልትን ፍረምረን ከም ዝተሸፈነ ቢሮ ሕርሻ እቲ ክልል ኣፍሊጡ። መፍረያይነት እቲ ክልል ዝያዳ ንምድንፋዕ ትኹረት ተዋሂቡ ይስራሕ ከም ዘሎ እውን ተገሊጹ ኣሎ። ኣባድ ደመቀ ተወሳኺ ኣለዎ። ኣብ ክልል ትግራይ መፍረያይነት ንምድንፋዕ ዝተፈላለዩ መደባት ተታሒዞም እናተሰርሑ ምዃኖም ተሓቢሩ። መፍረያይነት ክራማት ንምትካእ ብዝተሰርሑ ስራሕትታት ብዝናብ በልጊ 2,548,000 ሄክታር መሬት ብዝተፈላለዩ ዝራእትታት ምልማዕ ከም ዝተኻእለ ተገሊጹ። ካብኣቶም ሓደ እቲ ናይ በልጊ ኩነታት እዩ። ሕጂ በልጊ ተጠቀምቲ ዝኾና ከባብታት ናይ ሸውዓተ ወረዳታት ዝኾና ኣብ ዞባ ደቡብ ዝርከባ እየን ዝበዝሓ ናትና ማለት እዩ። ኣብ ራያ መኾኒ፣ ኣብ ራያ ኣላማጣ፣ ናብ ኦፍላታት ከባቢ ጽጋዕ እዩ ዘለና ማለት እዩ። ስለዚ ኣብዚ እቲ ናይ ክረምቲ መፍረያይነት ብዝተወሰነ መልክዕ ክንትክእ ኣለና ኢልና ኣብተን ሸውዓተ ወረዳታት እውን ማለት እዩ ናብ 15,000 ሄክታር ኢና ሒዝና ነይርና። ዛጊድ ግን 2,548 ሄክታር ዝኣክል ብዝተፈላለዩ ዝራእቲ ሸፊና ኣለና። እዚኦም ከዓ ብዕታር፣ ብሳዕስዓ፣ ከምኡ እውን ሓደ ሓደ ናይ ስርናይ ናይ ዕፉን ዝራእቲ ተሸፈኑ ኣለዉ ማለት እዩ። ብመስኖ ልምዓት ድማ 54,956,000 ሄክታር መሬት ብዝተፈላለዩ ኣዝርእቲ፣ ኣሕምልትን ፍራምረን ተሸፊኑ ከም ዝርከብ ተሓቢሩ። እቲ ካልኣይ መዋፅእ ንብሎ ዘለና ኣብ መስኖ ልምዓት እዩ። ኣብ መስኖ ልምዓት ከም ክልል ብኣጠቓላሊ ዘለና ፖቴንሻል ዞባ ምዕራብ እውን ሓዊሱ ዋላ እቲ ናይ ዞባ ደቡብ ኣብ ናይ ካልኦት ሓይልታት ኢድ ዘሎ መሬት እውን ሓዊስና 60,748 ሄክታር ዝኣክል ስፍሓት መሬት እዩ ፖቴንሻል ዘለና ፀጋ ማለት እዩ። ካብዚ ፀጋ እዚ ከዓኒ ክሳብ እዛ ሕዚ ሰዓት ማለት እዩ 54,956 ሄክታር ዝኣክል ብዝተፈላለዩ ኣዝርእትን ኣሕምልትን ከምኡውን ፍረምረን ተሸፊኑ ይርከብ። ኣብዚ 179,632 ዝኣኽሉ ተጠቀምቲ ሕብረተሰብ ወይ ከዓ ገባራት ተጠቀምቲ ገይሩ እዩ። ካብዚኦም ከዓ 31,637 ዝኾና ደቂ ኣንስትዮ ይርከቡ ማለት እዩ። መናእሰይ እውን ኣብ መንጎኦም ኣለዉ። ኣብ ልምዓት መስኖ ልዕሊ 121,000 ኩንታል መዳበርያ ከም እታወት ምጥቃም ከም ዝተኻእለ ዝተገለጸ እንትኸውን፣ ልዕሊ 8,600 ዝኸውን ኩንታል ዘርኢ ንሓረስቶት ከም ዝተዓደለ ተገሊጹ። ደሓር ብኣንጻር እታወት ክንሪኦ ከለና እውን ኣብቲ ናይ መስኖ ሕርሻና ልዕሊ 121,000 ዝኣክል ኩንታል መዳበርያ ተጠቒምና ኣለና። ክልቲኡ ዓይነት NPSን ዩሪያ ማለት እዩ። ልዕሊ 8,600 ኩንታል ዝኸውን ድማ ዘርእታት እውን ሂብና ኣለና ማለት ዓዲልና ኣለና። ካብዚ እቲ ብዓብዪ ደገፍ ዝገበረልና ናይ FAO ወይ ከዓ ፋኦ ዝበሃል ድርጅት ብዓብዩ ናብ 100,000 ዝኸውን ኩንታል መዳበርያ ብነፃ ዝዓደለልና እዩ ነቲ ሕብረተሰብ ብሬት ወፂእዎ ብነፃ ዝሓገዘና ኣሎ። ኣብ ዘርኢ እውን ተመሳሳሊ ማለት እዩ። ካብቲ ዓዲልና ዘለና ልዕሊ 8,600 ኩንታል ዝኸውን ዘርኢ እቲ ዝበዝሕ ናይ ፋኦ እዩ ማለት እዩ። ካሊእ ግን ብዝተፈላለያ ካልኦት ፕሮጀክታት እውን ዝተሓገዘን እቲ ሓረስታይ ከዓ ብገንዘቡ ወፂኡ ዝገዝኦን ኩነታት እዩ ዝኸውን። ሕርሻ ከተማ ኣብ ትሕቲ ቢሮ ሕርሻ ክልል ትግራይ ንክምራሕ ዘኽእል ሓዱሽ ኣወዳድባ ተፈጢሩ እናተሰርሐሉ ከም ዝርከብ ንምፍላጥ ተኻኢሉ። ጾም ሓድነትን ፍቕርን ክዓስል ኣብ ምግባር ናይ ባዕሉ እጃም ከም ዘለዎ ነበርቲ ከተማ ኣዲስ ኣበባ ገሊጾም። ኣብ እዋን ጾም ዘሎ ምትሕብባርን ፍቕርን ቀጻልነት ክህልዎ ኣብ ምግባር ድማ ኣቦታት ሃይማኖት እጃሞም ንኸወፍዩ እቶም ነበርቲ ሓቲቶም። ሙሉ ብርሃን ግርማይ ኣዘራሪባቶም። መጋቢት 2 ዝተጀመረ ጾም ረመዳንን ዓብዪ ጾም ሕዚ እውን ኣብ ምቕጻል ይርከብ። ነዚ ዝተጀመረ ጾም ስዒቡ እውን ጎና ጎኒ ጾምን ጸሎትን ሰዓብቲ እቲ እምነት ብርክት ዝበሉ ሰናይ ተግባራት እናሳለጡ ይርከቡ እዮም። ኣብዚ ጉዳይ ኣድሂብና ዘዘራረብናዮም ነበርቲ ከተማ ኣዲስ ኣበባ እውን ጾም ሰላምን ሓድነት ኣብ ምፍጣር ናይ ባዕሉ ዝኾነ ኣበርክቶ ከም ዘለዎ የልዕሉ። ለእኔ ጥሩ ስሜት ነው የፈጠረ ያለው። ንዓይ ጽቡቕ ስምዒት እዩ ፈጢሩለይ። ንምንታይ ጾም እስልምናን ክርስትናን ብሓባር እንትኾን ንዓና ሰላም ናይ ባዕሉ ዝኾነ ኣበርክቶ ኣለዎ። ብሓባር ንምንባር፣ ንፍቕሪ፣ ንምትሕግጋዝ፣ ንምርድዳእ ጾም ወሳኒ ግደ ኣለዎ እዩ። ብወገነይ እዚ ሒዝናዮ ዘለና ወርሒ ዝተቐደሰ እዩ ምባል ይኽእል እየ። ምኽንያቱ ብዙሓት ኣመንቲ ኣብ ጾምን ጸሎትን ልዕል ክብል ከሎ ድማ ምእንተ ሰላምን ሓድነትን ምስ ፈጣሪ እናተዘራረቡ እዮም ዘለዉ። ስለዚ ጾም ሰላምን ሓድነትን ከምጽእ ኣብ ምግባር ናይ ባዕሉ ዝኾነ ኣበርክቶ ኣለዎ ኢለ እየ ዝኣምን። የሙስሊምና የክርስቲያን ጾም መግጠሙና አንድ መሆኑ ወይም አንድ ላይ መጀመሩ ማለት ነው። እኔ በጣም ነው የገረመኝ። ጾመ ረመዳንን ዓብዪ ጾምን ብሓባር ምዃኑ ወይ ድማ ብሓባር ምጅማሩ ብጣዕሚ እዩ ገሪሙኒ። እዚ ድማ ስቕ ኢሉ ኣይኮነን፣ ምኽንያት ኣለዎ እዩ። ሃገርና ዘላትሉ ኩነታት ንኽረጋጋዕን ሓድነት ንኽህልወናን ተሓሲቡ ዝኾነ እዩ ዝመስለኒ። ምርድዳእን ምትሕልላይ ኣብ ሃገርና ክዓስል ኣብ ምግባር እውን ጾም ናይ ባዕሉ ዝኾነ እጃም ከም ዘለዎ እቶም ርእይቶ ወሃብቲ ወሲኾም የልዕሉ። ውስጡ ያለው የቆሻሻ ነገሩን ኣብ ውሽጥና ዘለዉ ዘይጠቕሙና ነገራት ሰንጒና ጽቡቓት ነገራት ኣብ ምስራሕ ንዋፈር። ሃገርና ኣብዚ ሕዚ እዋን ሰላም፣ ፍቕሪ፣ ሓድነት፣ ምትሕልላይ እዩ ዝጠቕማ። እትደልዮ እውን ንሱ እዩ። ንሕና ብሓባር ኮይንና ንኣምላኽና እንተለሚንና ድማ ይሰምረልና እዩ። ያው ጾም መልክቶ የማደርገው ነገር አንዱ ንጾም ኣመልኪትና ክንገብሮም ካብ ዝግብኡና ተግባራት እቲ ቀንዲ ንዘይብሎም ወገናትና ክንሕግዝ ይግባእ። ኣምላኽ እውን ይእዝዝ እዩ። ልዕሊ እዚ ድማ ኣቦታት ሃይማኖት ሕዚ ኣብ ዘሎ ወለዶ ክሰርሑ ይግባእ ኢለ ብወገነይ ይኣምን እየ። ኣብ ጾም ዘሎ ስነ ምግባርን ምትሕልላይ ቀጻልነት ንክህልዎ ኣቦታት ሃይማኖት፣ መምህራን ሃይማኖት ብጽሒቶም ክዋጽኡ ይግባእ ኢለ ይኣምን። ኣብ መወዳእታ እውን እቶም ርእይቶ ወሃብቲ ኣብ እዋን ጾም ዝረኣይ ምትሕልላይን ምርድዳእ ቀጻልነት ክህልዎ ኣብ ምግባር ኣቦታት ሃይማኖት ኮነ ዝምልከቶም ኣካላት እጃሞም ንኸወፍዩ ጻውዒቶም ኣቕሪቦም። ጾም ሲጾም ያው ሰላም ያመጣል። ጾም እንትጽወም ሰላም ይመጽእ። ምኽንያቱ ሰብ እንትጸውም ብዛዕባ ሰላም፣ ፍቕሪ፣ ሓድነት እዩ ዝጽሊ። ብኣመንቲ እስልምና ኮነ ብኣመንቲ ክርስትና ዝግበር እዚ እዩ። ኣብ እዋን ጾም መብዛሕትኡ እዋን ሰባት ካብ ሕማቕ ኣተሓሳስባ ወጺኦም ፈጣሪኦም ንኸሐጉሱ ፍቓዱ ንምፍጻም እዮም ላዕሊ ታሕቲ ዝብሉ። ስለዚ ሰላምን ፍቕርን ምትሕስሳብን ንኽመጽእ ጾም ወሳኒ ዝኾነ ግደ ኣለዎ ኢለ ይኣምን። ጾም ሲጾም በየእምነቱ በሙስሊምም በክርስቲያንም ሰላም መስበክ አለበት። ጾም እንትጽወም በብእምነቱ ብሙስሊም ኮነ ብኣመንቲ ክርስትና ሰላም ክስበኽ ይግባእ። ምኽንያቱ ጾም ካብ ምግቢ ምርሓቕ ጥራይ ስለ ዘይኮነ ጾም ተግባር ይሃንጽ እዩ። እምነት እውን ከምኡ። ስለዚ ኣቦታት ሃይማኖት፣ መምህራን ሃይማኖት ነዚ ከም ጽቡቕ ኣጋጣሚ ወሲዶም ሕዚ ዘሎ መንእሰይ ሃገር ሃናጻይ ንክኸውን እጃሞም ከወፍዩ ብወገነይ ጻውዒተይ ከቕርብ ይፈቱ።